ተመስገን እግዚአብሔር ተመስገን እግዚአብሔር ተመስገን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላመ ክርስቶስ ይብዛሕልኩም ስድራ እግዚአብሔር ከመይ ሓዲርኩም ከመይ እስካብ ሰዓትዚኣ ሰንቢትኩም አሜን። እግዚአብሔር አምላክና ከም ኃጢአትና ከም በደልና ከይተጻጸበ እስካብ ሰዓትዚኣ ባሪኹን ቅዱስን ዝሃበና ክብርን ምስጋናን ይኹን። እንኳዕ አብጽሐኩም አብጽሐና ንበዓል ዕረፍቶም አቡነ ሳሙኤል ዘዋልድባ ከምኡውን ንሊቀ መላእክት ቅዱስ ሚካኤል እሽም በዓል ሕፅር ዝበለ ስነ ጽሑፍ ናይ አባ ሳሙኤል ዘዋልድባ ኣለኒ እሞ ናብኸብለኩም። አባ ሳሙኤል ዘዋልድባ ናይ ባሕታውያን ርእሲ ብጸሎት ብጾም ብጸሎት ዝነበረ እትወግሕ ትመሲ ናይ ገዳማት ስርዓት መራሒ ቀያሲ ብጥበብ ጸሎቱ ይልአኸልና ፈውሲ ብጥበብ ጸሎቱ ይልአኸልና ፈውሲ አባ ሳሙኤል ዘዋልድባ ምንኩስና ከቐበል ናብ አቡነ መድኃኒነ እግዚእ ከደ ናብ ደብረ በንኰል ዋልድባ በሪሱ ኮይኑ ናይ አራዊት ገበል አባ ሳሙኤል አጣየሾ በአምላኽ እንትዕደል አብ ዋልድባ ስርዓት ብሕትውና ዝተኸለ አብ አንበሳ ከም ፈረስ ተቐሚጡ ዝተጋደለ አብ አንበሳ ከም ፈረስ ተቐሚጡ ዝተጋደለ ን12 ዓመታት ዝጾመ እኽሊ ማይ ከይበለ ምስ መላእኽቲ ተሓዊሱ ከመስግን ዝተዓደለ ምስ መላእኽቲ ተሓዊሱ ከመስግን ዝተዓደለ ገዳም ዋልድባ መቃብርካ ደብረ አባይ አምላኽ ቃል ኪዳን ሂብካ ወሪዱ ካብ ሰማይ ብሓይሊ ጸሎት ንአምላኽ አብለልና ሓራይ ጸገምና ቀንጢጡ አብረቐና ፀሓይ ጸገምና ቀንጢጥካ አብረቐና ፀሓይ ብመስቀልካ ዝባረኽካዮ ዝቐደስካዮ ዓዲ ፈተና ከይበዝሖ ከይጠፍአና መንገዲ ህዝቢ ከይውፃዕ ክረክብ ቁኑዕ ፍርዲ ሃየ ሃየ ጸልዩልና ብሩኻት ወለዲ ሃየ ሃየ ጸልዩልና ብሩኻት ወለዲ አሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አሜን። ናይ አቡነ አባ ሳሙኤል ዘዋልድባ በረከቶምን ጸሎቶምን ምስ ኩላትና ህዝቢ ክርስቲያን ይኹን። ንሃገርና ሰላምን ፍቅርን ይወርደና። ንኩሉ ህዝቢ ዓለም ሰላሙ ይልአኸልና አሜን አሜን።